ናይ ኮንፈረንስ መደብ ኣብ ሸለፍትዮ። ኣብቲ ምስ OBF ብምትሕብባር ዝተዳለወ ናይ ኮንፈረንስ መደብ፣ ሓው ናስር ኑሩ ብዛዕባ ምውህሃድ ኤርትራውያን መንእሰያት ኣብ ሸለፍትዮ፣ ከምኡ እውን ናይቲ መደብ ዕዱም ኻልድ ዓብዱ፣ ሕቶ ዕቑባ፣ ጥርናፈ ስድራ ቤትን ስራሕ ኣብ ሽወደንን ኣስተምህሮን ሓበሬታን ክወሃብ ምዃኑ እናሓበርና፣ ነበርቲ ሸለፍትዮን ከባቢኣን ኣብዚ መደብ ተሳተፍቲ ንኽትኮኑ ብኽብሪ ንዕድም። እቲ መደብ ልክዕ ሰዓት 1 ድሕሪ ቀትሪ ክጅምር እዩ። ንገብረሉ ቦታ ኣብ ፎልኮትሶስ ምዃኑ እናዘኻኸርና ብሰላም ምጹ ንብል። ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ኣብ ሃርሞኒ ሜድያ ዝፍኖ ዜና መጽሔት ኮይኑ፣ ኣብ ናይ ሎማዓንቲ መደብና ኸኣ ክልተ ዝተፈላለዩ ኣርእስቲ ናባኹም ሒዝና መጺና ኣለና። እቶም ንመርጾም ኣርእስቲ ኣብዚ ሰሙን እዚ ኣብ ዜናታት ብብዝሒ ክዝረበሎም ዝቐነዩ ኮይኖም፣ ኣብቲ ዘለናዮ ሃገራትን ኣብቲ ከባብን ዝካየዱ ዘለዉ ነገራት እንታይ ምዃኖም ሰብ ከኣ ንዕኦም ፈሊጡ እቶም ኣገደስቲ እዮም ዝበልናዮም ናባኹም መሪጽና ነምጽኦም ኮይና፣ ኣዝዩ ብዙሕ ዜና ግን መዓልታዊ ኣብ ሃርሞኒ ሜድያ ብድምጺ ብምስሊ ድቐርብ ዜና ስለ ዘሎ፣ ኣብኡ ምናልባት ህላዊኡ ስለ ዘይተፈልጠ መስለኒ ብዙሕ ሰብ ዘይከታተሎ ኣሎ። ኣዝዩ ብዙሕ ዜናታት ንመዓልቲ ሸውዓተ ሸሞንተ ዜናታት ዝትርጎመሉን ዝቐርበሉን መደብ ኣብኡ ስለ ዘሎ፣ ንዑ ክትከታተሉ ከኣ እግረ መንገደይ እንዳጸዋዕኩ ናብቲ ቀዳማይ ኣርእስቲ ክወስደኩም እየ። እዚ ዘለናዮ እዋን ሕጂ ናይ ዕረፍቲ ግዜ ስለ ዝኾነ፣ ነቲ ናይ ዕረፍቲ ግዜ ምኽንያት ገይሮም ከኣ ሰረቕቲ ሓድሽ ሓሳብ ዝጣበቡን ሓድሽ ሜላ ፈጢሮም ናይ ስርቂ ኣገባባቶም ዝዝርግሕሉ እዋን ምዃኑ ኣብ ዝሓለፈ ሰሙን ኣብ ዝወጸ ዜናታት ሓደ ፍሉይ ተርእዮ ተራእዩ ቀንዩ። እሱ ኸኣ ናይዚ እዋንና ሰረቕቲ ቴክኖሎጂካውያን ስለ ዝኾኑ፣ ነቲ ቴክኖሎጂ እውን ብግቡእ ስለ ዝፈልጥዎ፣ ኣብ ኤርፖርትታት ከይዶም፣ ኣብ ከባቢ ኤርፖርት ንነዊሕ ዝበለ ግዜ ናይ ፓርኪንግ ቦታ ስለ ዘሎ፣ ኣብቲ ናይ ፓርኪንግ ቦታ ኣትዮም፣ ነተን ማካይን ታርጋታተን ብምስኣል፣ ካብኡ ታርጋታት ወሲዶም ከይዶም፣ እቶም ማኪናታቶም ኣብኡ ገዲፎም ዝኸዱ ሰባት ንነዊሕ ግዜ ዕረፍቲ ስለ ዝኸዱ፣ ተመሊሶም መጺኦም ብማኪና ዝመጹ ስለ ዝኾነ፣ ንዕኦም እተን ማካይን ኣብ ዝተቐመጣሉ ግዜ ናይ ነዊሕ እዋን ስለ ዝኾና፣ ነተን ሓደሽቲ እዋን ዝተቐመጣ ታርጋ ብምውሳድ ከይዶም፣ ነቲ በቲ ታርጋ ኣቢሎም ዝረኽብዎ ኣድራሻ ናይቶም ሰባት ከይዶም ንብዙሕ ቪላታት ገዛውቲ፣ ልዕሊ 16 ቪላታት ገዛውቲ ከም ተሰርቀ ኣብቲ ዜና ክግለጽ ቀንዩ። እዚ ኸኣ ብፍላይ ምስ ኣርላንዳ ኤርፖርት ኣብቲ ናይ ነዊሕ መጽንሒ ማካይን ኣብኡ ዝነበራ ማካይን ዋናታት ብሓደ ኣገባብ ስለ ዝተሰርቁ፣ ነዚ ፖሊስ ተኸታቲሉ መጠንቀቕታ ዘውጽሉ ሰሙን እዩ ነይሩ። እዚ እንታይ ማለት እዩ? ኣነ ነዊሕ ዝበለ ግዜ ኣብ ትገሸሉ ግዜ፣ ወይ እውን ጌሽካ ተመሊስካ መጺኻ ማኪናኻ ኣብ ናይ ነዊሕ ፓርኪንግ ቦታ ኣቐሚጥካያ ጸኒሕካ ምስ ትኸይድ፣ ነቲ ብታርጋኻ ጉልባብ ገይሮም ኣበይ ከም ትነብርን ኣበይ ቦታ ከም ምዃኑ ኣድራሻኻን ፈሊጦም ናብኡ ብምስላል ናይ ስርቂ ቪላታት ናይ ምጉርጓር ኣገባብ ይጥቀሙ ከም ዘለዉ ፖሊስ ገሊጾሞ ዝቐነዩ እዩ። እዚ ከምዚ ኢሉ ከሎ፣ ካልእ ተወሳኺ ኣብ ከምዚ ክመጽእ ዝቐነየ ካብ ብዙሓት ሰባት፣ ካብ ሰባት ብጾትካ ትፈልጦም፣ ኣብ ምርጫ ኣትየ ኣለኹ፣ ከምዚ እወዳደር ኣለኹ እሞ ኣብዚ ሊንክ እዚ ጠዊቕካ ድምጺ ሃበኒ፣ ወይ እውን ካልእ እዚ ከምዚ ኮይኑ እሞ ኣገዳሲ ነገር ከምዚ ግበረለይ ብምባል ናይ ገለ ሰባት ሃክ ዝገበርዎ ኣካውንት ገይሮም ናብ ብዙሓት ይሰድዎ እሞ ሰባት ንዕኡ ብምጥዋቖም ጥራሕ ናብ ሓደጋ ይቃልዑን ብኡ ኣቢሉ ኸኣ ናቶም ኣካውንት ተሰሪቑ፣ ተቐይሩ፣ ገለ ዝኸደሉ ኩነታት ተፈጢሩ ኣሎ። እዚ ኸኣ ኣብዚ ዝሓለፈ እዋናት ብብዝሒ ኣብዚ ዘለናዮ ከባብን ካብ ንፈልጦም ሰባትን ብብዝሒ ክመጸና ዝቐነየ ስለ ዝኾነ፣ ዝኾነ ይኹን ከምኡ ዓይነት ጥርጣረ ዘለዎ፣ ክስቶስ ከምዚ ክብለኒ ኣይክእልን እዩ፣ ወይ እውን ብትግርኛ ጥራሕ ዝጽሕፈልካ ዝነበረ ሰብ ብእንግሊሽ ምሉእ ምስ ዝጽሕፈልካ፣ ወይ እውን ካልእ ዘጠራጥር ነገር ምስ ዝህሉ፣ እቲ ክግበር ዝግብኦ ሓደ ነገር፣ ኣብነት ትማሊ ካብ ዝፈልጦ ሓደ ሓውና ኣብዚ ከምኡ ዓይነት ሊንክ መጺኡ፣ ኣብ ምርጫ ስለ ዘለኹ ሕጂስ ኣብዚኣ ሊንክ ኣቲኻ እባ ቮት ግበረለይ ምስ በለ፣ እቲ ሓውና ኣብ ቮት ኣብ ምርጫ ክኣቱ ዝኽእል ኣይኮነን እዩ ብምባል ብምጥርጣር ቴሌፎን ኣልዒለ ምስ ደወልኩሉ፣ መጀመርያ ነቶም ከምኡ ዝበሉ ሰባት፣ ኦኬ፣ ደውሉለይ ቅድም ምስ በልኩዎም፣ ኣብቲ ናይ ድምጺ መውሃቢ ቦታ ስለ ዘለና ክንድውል ኣይንኽእልን ኢና ድሕሪ ምባል፣ ቴሌፎን ኣልዒለ ነቲ ብጻይ ምስ ደወልኩሉ፣ ኣይ፣ ሃክ እንዲ ተገይሩ ዘሎ ናተይ ኣካውንት፣ ብኡ እዮም ከምዚ ዝገብሩ ዘለዉ ኢሉ ሓቢሩኒ ማለት እዩ። እታ ሊንክ እንተዝጥውቓ ቆልዓ ግን ኣነ እውን ተመሊሰ ግዳይ ክኸውን እየ። ብዘይ በዚ ሃክ ተገይሩ ቀንዩ ኣካውንት ብኽንደይ ሽግር ኢና ብግድል ኢና መሊስናዮ ቀኒና። እዚ ኸኣ እንዳበዝሐ ከይድ ስለ ዘሎ ናብቲ ዲጂታል ዓለም፣ እዚኣ እግረ መንገደይ ንተኸታተልትና ክብሮ፣ ኣብ ዲጂታል ዓለም ዘሎ ኣፍልጦ ናይ መብዛሕትኡ ተኸታተሊና ድሩት እዩ። ምኽንያቱ ናብ ቴክኖሎጂ ዓለም ዶንጊና ኢና ተጸንቢርና፣ ኢንተርነት ኣይነበረን። ኢንተርነት ምስ መጸ ኸኣ ሰብ ናብቲ ሶሻል ሜድያ ጥራሕ እምበር ናብቲ መሰረታዊ ናይ ኮምፒውተር ኣፍልጦ ስለ ዘይከደ፣ ጌጋታትን ስርቅን ልክዕ ድመስሉን ልክዕ ደይመስሉን ካልእ ከይከድካ ኣብ ፎቶሾፕን ምስኡ ተኣሳሲሩ ዝኸይድ ምትላልን ብዙሓት ግዳይ ይኾኑ እዮም። ሕጂ እንዳማዕበለ ምስ ከደ እቲ ገባብ ስርቆምን ከምዚ ዓይነት ነገር እንዳበጽሐ ምስ ከደ ተመሊሱ እቲ ዲጂታሊ ሰግሪጌትድ ዘሎ ብዲጂታል ዓለም ካብቲ ሕብረተሰብ ርሒቑ ዘሎ ነዚ ጋግ ዘጽብብ ነገር ክስራሕ ኣለዎ ብምባል ገለ ብጾት ዝተሓስበ ፕሮጀክት ኣሎ። ሰባት ኣብ ገገዝኦም ኮይኖም መሰረታዊ ናይ ኮምፒውተር ኣፍልጦ፣ ባክ ቱ ቤዚክ፣ ናብቲ መሰረታዊ ክትምለስ ነዚ ክፈልጡ፣ ነቶም ኣብ ኮምፒውተር ነገር ምርግጋእ ደይስምዖም ኣብ ገዝኦም ኮይኖም ኮምፒውተር ክመሃርሉ ዝኽእሉ ኩነታት ንምፍጣር ኣብ መስርሕ ስለ ዘለና እግረ መንገደይ ክሕብረኩም ደሊ። እዋኑ ምስ ኣኸለ ብዛዕባኡ ክንሕብር ኢና። እቶም ሰባት ከምኡ ዝደልዩ ኸኣ ናቶም ኢንተረስት ዝገልጽሉ መንገዲ ክንገልጽ ኢና። ኣብቲ ሰዓቱ ከምኡ ትደልዩ ሰባት ጽሕፉልና እሞ ኣትሊስት መሰረታዊ ኣፍልጦ ክህልወኩም ኣገዳሲ እዩ። መሰረታዊ ከማን እኹል ኣይኮነን። ምኽንያቱ እቲ ስርቂ እንዳማዕበለ ስለ ዝኸይድ ዘሎ መሰረታዊ ኣፍልጦ ተደይብልካ ኸኣ እቲ ቀልጢፉ ግዳይ ዝኸውን እሱ ስለ ዝኾነ ማለት እዩ። እቲ ቀዳማይ ክፋልና ምስ ዕረፍቲ ዝተኣሳሰር ስርቅን ምስኡ ተተሓሒዙ ዝመጽእ ዘሎ ኣብ ኤርፖርት ኣብ ፓርኪንግ ጌርካ ብምኻድ ገዛኻ ከይዶም ዝገብርዎን ካልእ እውን እዚ ናይ ሊንክ ብምስዳድ ኣብ ሶሻል ሜድያ ዝግበርን ክትጥንቀቑ እንዳሓበርና ናብቲ ካልኣይን ኣገዳሲ ዝቐነየ ዜና ናይ ሰሙን እዚ ኣብ ሽወደን ናብኡ ክንከይድ ኢና። ብስራት። ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከኣ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ምሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕርብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከኣ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 00 46 7 20 71 21 69 ተወከሱና። ኣብዚ ዝሓለፈ ሰሙን እቲ ዝዓበየ ዜና ዝቐነየ ብጉዳይ ሽወደን፣ ከምቲ ቀጻሊ ንብሎ ኣብ ሚግሬሽን ብዙሕ ለውጥታት መዓልታዊ ይካየድ ስለ ዘሎ፣ እቲ ለውጥታት ከኣኒ ኣዝዩ ቅልጡፍ ስለ ዘሎ፣ ድሮ ከም ዝበልናዮ ዝእሰሩ ሰባትን ንኽስጎጉ ኣብ መስርሕ ዘለዉ ሰባትን የጅምሩ ኣለዉ፣ ይኣትዉ ኣለዉ። ግን ሓደ ካብዚ ዜና እዚ ሰሙን እዚ ዝተባህለ ኸኣ ካብ ጃንዋሪ ስጋዕ ጁን 6 ወርሒ ብዘሎ ግዜ 6,000 መንበሪ ፍቓድ ሚግራሾንስቨርከት ከም ዝሰሓበ ገሊጹ ኣሎ። እዚ ካብቲ ናይ ቅድሚ ሕጂ ዝነበረ ሰለስተ ዕጽፊ ምዃኑን፣ እዚ ኸኣ ናብ ልክዕ መንገዲ ንኸይድ ኣለና የብሎም ከም ዘሎን፣ እቲ ቀንዲ ምኽንያታት ናይዚ ኸኣ ገለገለ ሰባት ኣብ ሽወደን ዘየለዉ፣ ካብ ሽወደን ወጺኦም ነዊሕ ዝጸንሑ፣ ናይዚኣቶም ኩሉ መንበሪ ፍቓዶም እንዳተሳሕበ፣ እቲ ነዊሕ ንብሎ ዘለና ካብ ዓመት ንላዕሊ እዩ ዝብል እቲ ሕጊ፣ ኣፍቂዶም ዝወጹ ኸኣ 2 ዓመት ዝብል ኣሎ። ግን መንበሪ ፍቓድ ኮለካ ካብዚ ዓዲ ወጺኻ ነዊሕ ደሃይካ ተጠፊኡ መንበሪ ፍቓድካ ዝሰሓብ ምዃኑ እቲ ሕጊ ዝሕብሮ እዩ። በዚ መሰረት ቅድሚ ሕጂ ዘይገብርዎ ነበሩ ቀዳምነት ሂቦም ዝሰርሕሉ ስለ ዘለዉ ሕጂ ከባቢ 6,000 ሰብ መንበሪ ፍቓዱ ተሓዲጉ ከም ዘሎ ኣብዚ ሰሙን እዚ ተዘሪብሉ ዝቐነየ ርእስቲ እዩ። እዚ ገና ይጅምር ዘሎ እምበር ኣዝዩ ክቕጽል ምዃኑን ብጻዕቂ ክሰርሕሉ ምዃኖምን እዚ ኣብ ዝሓለፈ ሰሙን ክወጽእ ዝቐነየ ጸብጻባት ዝገለጾ እዩ። ኣብዚ ዝወጽእ ዘሎ ጸብጻባት ምናልባት ካብቲ ቅድሚ ሕጂ ፍልይ ዝበለ እቲ ሰብ ክፈልጦ ኣለዎ፣ ክሪኦ ኣለዎ ንብሎ፣ ምናልባት እቲ ናይ ቁጽሪ ሓተቲ ዑቕባ እንዳጎደለ ይኸይድ ስለ ዘሎ፣ እቲ ንዕኡ ዝጎድለሉ ዘሎ ምኽንያት ከኣ እንታይ ምዃኑን ነዚ ዝምልከት ከኣ ስታስቲክስ ኣብኡ ከነርእየኩም ኢና ብዝርዝር። ካበይ ሃገራት ክንደይ ሰባት ይመጹ ከም ዘለዉ፣ ዑቕባ ድሓተቱ፣ ፍቓድ ዝወሰዱ፣ ሰሙናዊ ጸብጻብ ናይ ሚግራሾንስቨርከት ኣብ ሚግሬሽን ይወጽእ ስለ ዝኾነ ኣብኡ ኣቲኻ ክረአ ይከኣል እዩ። ኣብዚ ዝሓለፈ ሰሙን ሓደ ካብቲ ዝወጽእ ዘሎ ጠለባት እውን እንታይ እዩ? ናይ ስድራ ምጥርናፍ ሕጊ ድሮ ኦረዲ ዝነበረ ቀሊል ሕጊ ኣይነበረን። ብዙሓት ስድራ ቤታት ክበታተኑ ገይሩ እዩ። ብዛዕባ እዚ ኸኣ ነዊሕ ኣዛሪቡ ነይሩ እዩ እዚ ሃገር። ሕጂ ኸኣ ካብኡ ዝገደደ ነቲ ሕጊ መሊሱ ዘትርርን ነቲ ዝነበረ ጠለባት ኣዛይድካ ፋሚሊ ምጥርናፍ ዝኽልከለሉ ኩነታት እንዳኸበደ ይኸይድ ኣሎ። ሓደ ካብቲ ኣብነት ንኣብነት ዝሓለፈ እዋን ዘቕረብናዮ፣ እቲ ሓደ ሰብ ፍቓድ ምስ ወሰደ ኣብ ውሽጢ 3 ወርሒ እንተመልኪቱ ስድርኡ ብዘይ ገዛን ስራሕን ከምጽእ ዝኽእል ዝበሃል ዝነበረ፣ እዚ ክውንዘፈልና ኣለዎ ዝብል ሕቶ ኣቕሪቦም ነይሮም እዮም። ኣብኡ ስጋዕቲ ዝውንዘፍ ዝውሰነሎም ግን ኣብቲ ነጥብታት ዘተኣታተውዎ ሓደሽቲ ነገራት ቅድሚ ሕጂ ዘይነበረ ኣሎ። እዚ ኸኣ እንታይ ማለት እዩ? ንኹሉ ናይ ፋሚሊ ምጥርናፍ የትርርዎ፣ ናይ ኣሳይለም ጉዳይ የትርርዎ፣ ናይ መንነት ጉዳይ ኣጻረዮ እንዳበሃሉ ንኹሉ ሰብ ናይ ዜግነት ዝሓተተ እሞ ኣብ መንነት ኣብ ጥልያን ካልእ ኣብዚ ካልእ ዝሃበ ወይ ኣብዚ ክልተ በበይኑ ዕለተ ልደት ዝሃበ ነዚ ንኹሉ ደብዳበ ስደደሎ። ኣትሪርኩም ረኣይዎ፣ ኣትሪርኩም ሓዝዎ ስለ ዝተባህለ ኸኣ ብኹሉ መዳይ ሕጂ እቲ ሚግሬሽን ከመይ ገይሩ ነቲ ስራሕ ይዓመሎ ብጣዕሚ ኢኻ ትግረም። ምኽንያቱ ንኹሉ ሰብ ናይ ዕድመ ፍልልይ፣ ናይ ሽም ፍልልይ ዝነበረ ምሕታት፣ ነዚ ኸኣ ምንጻግ፣ እንተመሊስካ ኸኣኒ ዝኾነ ውትድርና ዝነበረ ሰብ ኣበየናይ ብርጌድ፣ ቦጦሎኒ፣ ሓይሊ፣ ስጋዕ ጋንታ፣ ስጋዕ መስርዕ እንዳኸድካ ምሕታት፣ ኣብኡ ነቲ ዝወሃብ መልሲ ጻሪኻ ክንጸጉ ዝኽእሉ ክንምንጻግ፣ ኣብኡ ፍቲ ገበን ተሓባቢርኩም ኢኹም ዝበሃሉ ኣካላት ንዕኦም ፍቓዶም ምስሓብ፣ ካልእ እውን ዝተፈላለየ ምኽንያታት ነቲ ከኸልክል ዝኽእል፣ ዜግነት ከኸልክል ዝኽእል፣ መንበሪ ፍቓድ ከኸልክል ዝኽእል እንዳተረረ ይትግበር ስለ ዘሎ፣ ሕጂ ዘለናዮ እዋን ኩሉ ኣብ ቅድሜና እቲ ናይ ሚግሬሽን ሕጊ እንዳተረረ ዝኸደሉ ዘሎ ኩነታት፣ ቁጠባ እንዳኸበደ ዝኸደሉ ዘሎ ኩነታት ምዃኑ ተገንዚቡ፣ እቲ ናትና ተኸታታሊ ብኹሉ መዳያቱ ክዳሎ። ሓደ ካብቲ ብተደጋጋሚ ኣብዚ ዝገለጽናዮ ግን ከኣ ስጋዕ ሕጂ ሰብ ኣቓልቦ ሂቡ ደይሰርሓሉ ዘሎ እሞ ከኣ ሽግር ኣጋጢምዎም ከኣ ዝመጹና ሰባት ዘለዉ ኣብዚ ግዜ እዚ ምዕዳግ ገዛ ዝብል እዩ ማለት እዩ። ዝሓለፈ ከም ዝገለጽናዮ እቲ ወለዳት ኣዝዩ በዚሑ ስለ ዘሎ ሕጂ ዝዕደገሉ ግዜ ኣይኮነን። ልዕሊ ኩሉ ከኣኒ ገለገለ ብስራሕ ፍቓድ ወሲዶም ዝነበሩ እዚ እቲ ናይ ስራሕ ፍቓዶም ምስ ተሰሓበ ውጹ ክበሃሉ ከለዉ ገዛ ጸኒሕዎም ክሸጡ ጠብተብ ዝብሉ እውን ዝበጽሑ ኣለዉ። ስለዚ ኩሉ እቲ ዝኸይድ ዘሎ ምዕባለታት ርኢኻ እቲ ኩነታት ናበይ ይኸይድ ኣሎ፣ ዝኾነ ይኹን ጌጋ ከይርከበካ፣ ዝኸበደ ፍቓድ ከስሕብ ዝኽእል ነገር ሳዕቤን ከይመጸካ ምጥንቃቕ ከድሊ እዩ። ኣብ መጨረሻ ክንብሎ እንደሊ፣ ገለ ገለ ሰባት ኣብ ሶሻል ሜድያ ወጺኦም፣ ዘለዎም ኣፍልጦ እኹል ድዩ ኣይእኹልን ብዘየገድስ፣ ወጺኦም ብዝተዛረብዎ ሰባት ግዳያት ዝኾኑ ኣለዉ። ዝኾነ ይኹን ሰብ ወጺኡ ዝተዛረቦ ዘረባ ከም ዘለዎ ክትወስዶ የብልካን። ካብቲ ምንጪ ከተጻርዮ ኣለካ። ነዚ ብዚ ንብለኩም ዘለና መርበብ ሓበሬታ ናይ ሚግሬሽን ተወኪስና፣ እቲ ሊንክ ብኡ ሰዲድና ስለ ዝኸይድ፣ ዝኾነ ይኹን ሰብ ዝበሎ ከም ዘለዎ ዘይምቕባል። ምኽንያቱ ብዙሓት ሰባት እገለ ዶ እገሊት ዶ ከምዚ ኢሎም ወጺኦም ከምዚ ኢሎም ነይሮም እሞ ካብኦም ሰሚዕናዮ ኢልካ ይኽየድ ኣሎ። ከምኡ ግን ኣይኮነን ክኽየድ ዘለዎ። ወላ እቶም ከምኡ ዝገብሩ ኣካላት እውን ምንጪ ክጠቕሱን እቲ ምንጪ ብታሕቲ ክገድፍዎን እቲ ሰብ ባዕሉ ሓላፍነት ወሲዱ ኣትዩ ከኣ ንዕኡ ርእዩ ክቕጽልን ጽቡቕ እዩ። እንተዘየለ ኣብ ኣተረጓጉማ እንተተጋግዮም እቶም ሰባት ኣብ ፓብሊክ ወጺኦም ብዝሃብዎ ሓበሬታ ብዙሕ ሰብ ክጋገ ስለ ዝኽእል፣ ነዘን ኣብዚኣ ንብለኩም ዘለና ኣብዚአን ተን ሊንክን ተን ምንጪ ናይተን ዜናን ከም ዘለወአን ከነቐምጠልኩም ኢና። ነዚ ገባብ እዚ ግን ሓላፍነት ዝወስድ እቲ ሰብ እዩ። ኣብ ሕጊ ደይምፍላጥ ኢሎምኒ ኣጋግዮምኒ ትርጉም የብሉን። ህይወትካ እዩ፣ ሓላፍነትካ ባዕልኻ ኢኻ ትወስድ። ከምቲ ኩሉ ሻዕ ንብሎ፣ ሓሚምካ እንዳ ሳርቶ ኣይክየድን እዩ። ሓሚምካ እንዳ ሕክምና እዩ ዝኽየድ። ምንጪ ሓበሬታ ደሊኻ ካብቲ ምንጪ ኢኻ ትረኽቦ። ምንጪ ዘይጠቐሰ ዝህበካ ሓበሬታ ግን ሓላፍነት ስለ ዘይወስደሉ፣ እንተተጋግኻ ዋጋ እስኻ ስለ ትኸፍለሉ፣ ከምዚ ኸኣ ብዙሓት ግዳያት ይኾኑ ስለ ዘለዉ፣ ናብቲ ምንጪ እንዳጠቐስካን እቲ ምንጪ እንዳርኣኻን ሓበሬታ ክዝርጋሕ፣ ንሶሻል ሜድያ ዝወሃቦ ክረዲት ከኣኒ ናይቲ ሰብ ዓቕምን ፍልጠትን ጥራሕ ስለ ዝውስኖ፣ ናብ ከምኡ ገጽካ ከይድካ ንዝመጽእ ሃጓፋት መፍትሒኡ፣ ዋላ እቶም ከምኡ ዘቕርቡ ኣሕዋት ኣሓት ነቲ ምንጪ ጠቒሶም ንሰባት ናብ ጌጋ ንኸይኣትዉ ክሕግዙ። ምኽንያቱ ኣብ ኣተረጓጉማ ዝግበር ጌጋ ጥራሕ ዘምጽኦ ሳዕቤን ክብድ ዝበለ ክኸውን ስለ ዝኽእል እንዳበልና፣ ነዚ ናይ ሎማዓንቲ መደብ ኣብዚ ክዛዝም ኢና። ዝቕጽል ሰሙን ብኻልእ ትሕዝቶ ስጋዕ ንራኸብ። ሰላም ቅንያት።